እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብደሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ናጽነት ማለት እንታይ እዩ? ናጽነት ማለት ምስትምሳልን ምሽቑራርን ኣብ ዘይብሉ ሃዋሁ ምንባር ማለት እዩ። ናጽነት ማለት እፎይታ ምርካብ ማለት እዩ። ናጽነት ማለት ቄናንን መዳለውን ፍርዲ ወዲ ጓና ብመደላደልን ርትዓውን ፍትሒ እንዳባ ምትካእ ማለት እዩ። ናጽነት ማለት ቋሬጣ ምልማን ተሪፉ ብእኽልኻን ብጠስምኻን ምንባር ማለት እዩ። ናጽነት ማለት ዝተቐንጠጠ ክብረትካ ምምላስ ማለት እዩ። ናጽነት ማለት ኣብ ክንዲ ጨቋኒ ሓብሓቢ፣ ኣብ ክንዲ ገፋዒ ሓላዪ፣ ኣብ ክንዲ ረጋጺ ደጋፊ፣ ኣብ ክንዲ ቀታሊ መሓሪ መንግስቲ ምትካል ማለት እዩ። ናጽነት ማለት ወሊድካ ብሕንቃቕን ሓልዮትን ዘዕበኻዮም ደቅኻ ከይእሰሩ፣ ከይቅተሉ፣ ከይስደዱ፣ ከይፈራሕካ ኪዱ ተምሃሩ፣ ኪዱ ተመራመሩ ክትብሎም ምኽኣል ማለት እዩ። ናጽነት ማለት ጎይታ ነብስኻ ሕልናኻ፣ ጎይታ ስጋኻ ድማ ባዕልኻ ክትከውን ምኽኣል ማለት እዩ። ናጽነት ማለት ስጋውን መንፈሳዊ ሓርነትን ምጉንጻፍ ማለት እዩ። ነጻነት ማለት ስደተኛ ኾንካ ካብ ዓድኻ ርሒቕካ ብኽቡር ኣብ ዝተኻረኻዮ ኣዳራሽ ምስዕሳዕ ማለት ኣይኮነን። ነጻነት ማለት ኣብቲ ብሕቶ ዕቑባኻ ምኽንያት ብድንጋጸ መንበሪ ፍቓድ ዝሃቡኻ ሃገር ኣብ ጎደናታት መካይን ተኻሪኻ ባንዴራታት እናውለብለብካ ኣመና ዓው ብዝበለ ድምጺ ሙዚቃ ንሓለፍቲ መንገዲ ምርባሽ ማለት ኣይኮነን። ነጻነት ማለት ዓመት መጸ ሓድሽ ዙርያ ኣስፊኻ ፍሉይ ቁኖ ተቖኒንካ ናብ ናይ ስነ ጽባቐ ውድድር ትቐርበሉ መድረኽ ኣይኮነን። ነጻነት ማለት ሕሉፍ ታሪኽ ተዘንትወሉ፣ ትፍክረሉን መን ከማይ ትብለሉን መዓልቲ ኣይኮነን። ነጻነት ማለት ነቶም ብኣይ ኣይሕጎሱን እዮም ኢልካ ትሓስቦም ኣካላት ንምሕራቕ ተሰማሚዑካ ከም ዘሎ ንምምሳል ተውዛሕዛሕ ትብለሉ መዓልቲ ኣይኮነን። ነጻነት ማለት ብወተሃደራት ከይትግፈፍ ተሓቢእካ ትውዕለሉ ዘፍርሕ ዕለት ማለት ኣይኮነን። ነጻነት ማለት ነቲ ድሕሪ ሰብ ዘትረፈካ መራሕየይ እትብሎ ውልቀ ሰብ ትውድሰሉ ኣጋጣሚ ኣይኮነን። ነጻነት ማለት ኣዋርቕ ዱባይ ናብ ባዛር ዝቐርበሉ ናይ ስልማት መዓልቲ ኣይኮነን። ነጻነት ማለት ዝንበር ፍጹም መተካእታ ዘይብሉ ካብ ፍርሒ ሓራ ኮይንካ ሰላማዊ ህይወት ትመርሓሉ እዩ። እቲ ዘሕዝን ግን ዳርጋ ሎምስ ፍርቂ ካብ ህዝቢ ኤርትራ ምባል ብዘድፍር ብዝሒ ነዚ በዓል ኣብ ስደት ኮይኑ እዩ ከብዕሎ። እቲ ናብ ሃገሩ ክኣቱ ዘይክእል፣ ኣብኡ ምንባር ዘይተዓደለ፣ ንዝሸምገሉ ስድርኡ ብዘይጠዋሪ ንበይኖም ራሕሪሕዎም ኣብ ስደት ዝሰፈረ ኤርትራዊ ኸኣ ብሓጎስ ክሰራሰር ክውዕል እዩ። ሓቀኛ ትርጉም ነጻነት ኣብ ሃገርካ ስርዓተ ሕጊ ተኺልካ፣ ከይተሸቖረርካ፣ ኣፍ ልብኻ ነፊሕካ፣ ሸለብ ገለብ ከይበልካ፣ መሰላትካ ተሓልዩልካ፣ ብዘይ ስክፍታ በጥ ኢልካ ምሕዳር ማለት እዩ። እዘን ዝበልናየን ግን ኣብ ኤርትራ የለዋን። ካብቲ ረኺብናዮ ዘለና ልኡላውነት ሃገር ግን እቲ ጠፊኡና ዘሎ ናይ ሕብረተሰብና ወይ ናይ ውልቅና ሓርነት ስለ ዝዓቢ ናብኡ ከነተኩር ይግባኣና። ነፍሲ ወከፍ ኤርትራዊ ምስ ኩሉ ናይ ኣተሓሳስባ ፍልልያቱ ብሓባር ክነብር ዝኽእለሉ ዕድል ክፍጠር ኣለዎ። ሓደ ወሃቢ፣ ሓደ መንጣሊ ዜግነት፣ ኣብ ኤርትራ ሓደ ሰፋሪ፣ ሓደ ሰጓጊ ኣብ ዝኾነሉ፣ ዜጋታት ኣብ ምንቃፍን ምውዳስን ሓደ ውልቀ መላኺ ተጸሚዶም ናብ ክልተ ተገሚዖምሉ ኣብ ዘለወሉ እዋን፣ ንኺድ ጥራሕ ዝብል ጭርሖ በሃማት ዘዋጽእ ኣይኮነን። ህዝቢ ምስ ደቁን ኣሕዋቱን ነጻነት ከስተማቕር ይህንጠይ ኣሎ። ተዓጽዩ ዘሎ ኣባይቲ ክኽፈት፣ ኣብ ክንዲ ሰብ ዓሳ ክግፈፍ፣ ካብ ነጋሪት ኲናት መለኸት ሰላም ክንፋሕ፣ ካብ ናይ ጽልኢ ፕሮፓጋንዳ ሕውነትን ፍቕርን ዝስበኸሉ እዋን ንናፍቕ ኣለና። በዚ ንኸዶ ዘለና ግን ኣብ ሃገርና ነጻነት ትበሃል ከየስተማቐርና ዓለም ከይትውዳእ ዘፍርሕ እዩ። ግደ ሓቂ እዞም ኣብ ስደት ዘለና፣ ብፍላይ ከኣ ኣብ ምዕራባዊ ዓለም ዘለና፣ ብመጠኑ ናይ ባዕልና ነጻነት ወኒንና ንኸይድ ዘለና ኢና። ኮይኑ ግን እቲ ረኺብናዮ ዘለና ነጻነትን መሰላትን ኣብ ስደት ስለ ዝኾነ ምሉእ ኣይኮነን። እዛ ንነብራ ዘለና ኩሉ ህዝቢ ኤርትራ ክነብራ ቅዱስ ቅንኢ ክሕዘና ዘይምኽኣሉ ግን የስደምም። ጽቡቕ ምምናይ፣ ሰናይ ክትርኢ ምድላይ ከም ነውርን ክድዓት ሃገርን ዝሕሰበሉ ምኽንያት እንታይ ምዃኑ ንምፍላጥ ብዙሕ ጽዒርና፣ መብርሂ ግን ክንረኽበሉ ኣይከኣልናን። ኤርትራውያን ኢና እናበልና ካብቲ ኣብ ኤርትራ ዝተቐመጥናዮ ኣብ ስደት ዝነበርናዮ ዓመታት ነዊሑስ ኣሻቒሉና። ንሓደ እንተሓተትካስ ኣብ ስደት 40 ዓመታት ኣሕሊፈ ይብለካ። እቲ ሓደ 20፣ እቲ ካልእ 8። ክሳብ መዓስ ግን? እቲ ስደት ኣብቲ ዝቐጸለ ወለዶ እውን ደው ኣይበለን። ሕጂ እውን በቲ ተኣፋፊ ናይ ትግራይ ዶባት ከይተረፈ ሰባት ይስደዱ ኣለዉ። እታ ነጻ ኮይና ዝተባህለት ሃገር ደኣ መን እዩ ክነብራ? መቸም ኣብ ሕልምናን ኣብ ማዕዶን ኮይንና ጥራሕ ክንነብራ ኣይኮኑን ነታ ሃገር ደም ከፊሎምላ። እንታይ ደኣ ንሕና ንኽንሰፍራ እዩ። ናይ ሳዕስዒት ዳንኬራን ምስልዩነትን ቅዲ ኣነባብራ ክቕየር ኣለዎ። ዝኹሉ ተቃሊሰስ ናጽነት መዓስ ጨቢጠ፣ ነዚ መልኩ ቋንቋይ ገዛይ ለዊጠ። ከይኣክል መሰለይ ስኢነስ፣ ከይኣክል ከም ጊላ ደኒነስ፣ ሕጂ ድማ ቁጽሪ ኮይነስ ክድመር ክቕነስ። ብመንነተይ ብልኡላውነተይ ኣይዋገይን ኣነ። ቀይሕ መስመር ክትሕዝ ዝፍትንስ ኣይሳወሮን ኣነስ። ሰብ ዘበነ ውብ ዝመስለኩም ውብ ዘሎ ብህይወቱ፣ ወዮ በዳ ቀደም እንደዩ ሞይቱ። ስለዚ ምጽማም የበቅዕ ኣዛንኩም ከፋፈቱ፣ ህዝቢ ባሰምዐዎ ይቕንዞ ልቢ ቤቱ። ብትንፈራይ ትንፈር ቴልያ እንደይሳዕ ክትሕውተቱ፣ ንሓቂ ቅርብ በለዎ ኣይትሕተዩ ንኸንቱ። ምስ ሓፋሽ ሕሸኩም ምስ ሽፍቲ ኣይተሸፍቱ፣ ያክል እባ ያክል ታሳኺ ክፋኩም ንምሸት። ዓቕመይ ትሕዝቶና ዋላ ሓንቲ ዘይነበሮ ዳርጋ ዜሮ። ብዝሕና እንተኾነ ውሑድ ቁንጣሮ፣ ሓድነት ግን ነይሩና ጽንዓት ዝተማመሮ፣ ንሒሙ ምስ ተደመሮ መዳርግቲ ዘይነበሮ፣ ሰይጣን ክሰለይኹ የቴልና ባጋሩ፣ ንሕና ሕድሕድ ንናቑት ንሱ ሕልሙ የተግብር። ነጣቓዓሉ ድማ ንሃርመሉ ከበሮ፣ ያክል እባ ያክል ልቢ ንግበር ኣእምሮ። ከይኣክል ኣውራጃ ምምማይ፣ ከይኣክል ክስታናይ ኣስላማይ፣ ሕጂ ድማ ተፈላለና ብደጋፋይ ተቓዋማይ። ይኣክል እባ የብቅዕ ስራሕ ማማይ፣ መስዋእትና ከይኣቱ ኣብ ማይ። ድሕነት ሃገር ሰሪዕና ቀዳማይ፣ ሓድነትና ንሐድሶ ዳግማይ። ድሕነት ህዝቢ ሰሪዕና ቀዳማይ፣ ሓድነትና ንሐድሶ ዳግማይ። ድሕነት ሃገር። ሰሪዕና ቀዳማይ፣ ሓድነትና ንሐድሶ ዳግማይ። ድሕነት ህዝቢ ሰሪዕና ቀዳማይ፣ ሓድነትና ንሐድሶ ዳግማይ።